نفوسهم نطفئ نخيسهم نحجز كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو ندرا عزر تيت مالتما سكروا سكرا حليلهم يقولوا ادفقوا إريترا أبي أبي يلو بجزي أبي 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 يلو بجزي أبي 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 نبركو إنو حسابهم مدني الساعات معرضة ستمنو قلايو بزعبوا حوين نليدهم قريو كم سخر رحيقهم قوقيرهم بلايو فتواتهم عبيدنا عنديو حيدتهم كنت عرب لهم ذات عاسو حيدهم كيبهم حج حاليهم مسفرسو عبيدنا يوزلو إلا وانتواصو عبيدنا يوزلو سرايهم نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو تودي يوصلنا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وقت بواصل عبيدنا يوزلو سرايهم نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد صحيرك تزبلو كم تزدينا يوم ولا مساقلو أورينا مدر بايتا يتصقر مالو نصنع حسبية عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عبيدك يخوت صحيكم عبيدنا يوزلو ودي يوصلتا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وقت بواصل عبيدنا يوزلو سرايهم نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد صحيرك تزبلو كم تزدينا يوم ولا مساقلو أورينا مدر بايتا يتصقر مالو نصنع حسبية عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عقلي كم يخوت صحيكم عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عقلي كم يخوت صحيكم عبيدك يوزلو عبيدكم بصلاة عبيدك يخوت صحيكم ኣብዚ ሰዓት እዚ ኣብ ጉዳይ ቀይሕ ባሕሪ ብመንፅር ኢትዮጵያ ዘለዋ ድሌታ ብኤርትራ ትመርገፂኦም ክደኽሙ ከለውን ሓይል ናብ ዝበልሉ ሰዓት ይቀያየር እዩ ከምቲ ኩሉ ግዜ ትከታተሉ ንስኻ ኩልና ንፈልጦ ማለት እዩ ዝሓጂ ጀመርካያ ንዓት ትንክፍያ ታሕተይ ኤርትራ ብሰዓት እዚ ነቲ ዝነበረ ፖለቲካሊ ታሪካዊ ፀላእ እንብሎ ኩሉ ግዜ ናይ ውክልና ውግእ እንዳገበረ كشجرنا نحن زحج زلا إيرترا نختكون دجبر حيلي درجة الداخماتو ترايدي كونس نبرم حق أيراته تي بإنديفيدوال تجبر قديشنا مالته
إذا حج حدش أسلال فاب إثيوبيان أمونغو إيرتران إثيوبيان أوش إثيوبيا تفتير زلون ما زاز بالكا عنتوي يوكرين روسيان زخل لا تقاتلوا خو فيلم كزارارو تقينهم إيرتراون تي أوش إثيوبيا زلو تسقم نعدان خيمتص وينا حزبان خيمتص كينو إيدا سديدا مالتي ناورف حاخ يرزخل أسلال فتجبر ستحات على لو مخنياتو زم سازي أتوم حجي بسبات بترى سبات يكون نندريم تمالي أب إثيوبيا خوينو من إيرترا تسقم خونوا أصنيح بحث إيرا زراربا قلت يا تاب تقراي زلو ناي تقراي إليت نبلوم ويناي تقراي ناي بوليتيكا حيلتات أب ساعات زي مس إثيوبيا وجينو مانس أرنا دوكولو حيش ويس مس إيرترا إذا حش مرقص حيزوم تنقرات تابرو حنا خنكيرو تهلا نزي أصبق غيرك هايلايت غيرك ثانك يو درار حوي اوكي حجين تايو مسيلكاتي تي جيم كو كابيدي زجمر كابتي تግራይ تيليت ناي تግራይ ني سمين از بحال كحرمو خلو عوت ناي ኤርትራ شعوي زجمر اباي تجمر تعوت توقك جمر كلي تعوز زجمر سلامتاي እቲ ሰራዊት እቲ ኤርትራ ካርሚ ተቃኒ ነይሩ ስለዚ ኦሬዲ ዲስኢንተግሬሽን ናይት ኢትዮጵያን አርሚ ያጋጥም ይሽው ኦሬዲ ትኩናት ምጅማሩ ጥራይስን ኤርትራ ዓወት ነይሩ ምክንያቱ ሓደ ጸላይ ኻን ዓኻ ኸጥፊሉ ተበጊሱ ዝነበረ ንሓት ሕዱ እቲ ዝበለጸ ኩናት ክትዕወተሉ ጸላይ ኻን ንሓት ሕዱ ክባላዕ ክኽላሎ the best strategies ጸላይ ኻን ንሓት ሕዱ ክባላዕ ክኽልክላሎ ሰያታ ዝበለጸት ዓወት ምክንያቱ بزي كسارة كتعوتلا تغليها كل تسلياوي كل عينة سرح تسرح دماز عليها كي تواقع كخلك موت كم زغل كتبرك كلا لك نعرس عليها خوين really سلازي اتحو واحد وسينو نتسمين ازك حارمو مجمارو تراي that was already success كوينا تايجيرو قال ملك هالارسي دحرو يستفاد سمي من البات شعبية دوصة سقمتي even زيرو تبقيسو اتنا هو واحد حيلي ادي سابان تغطيلو ناتو حيلي كونا نيرترات اقام سراويت حيزو كما تسأل زغل تراي كون تسقم الجدا أصوات تسقم أمريكا سلو تجبرو نسوق قتل سلا زخوني تسقم سلزي إذا حيلزي نادي سابا كون لس يبلو that was their plan انت واحد دما نايك أدم كرت ناي بوليتيكا كل ويبلو سلزي التكوينات زنبرة نزبوتا حسكو نزبوتا قدفكي كون نيرترا that actually التجرايز بحال كم زي قدسا أغلالتنا إثيوبيا كارتا نيرترا كم زي قدسا عجون دقيم بريهن نالو even التمنجست مزخولو تاشمو أبتي إثيوبيا زبال زخون إنترست كم زي بلو زي غطري there's no any ambition أبي إثيوبيا قصصت متاب من سير ترى مالتي نتايجن من يتسقط كم يجر كان يتسقط تعالية رايت بلان نزيك دما بكل يوم تشرحوا لنا يرم معناته جنرال ناير ترى كايدا ولا بمعدو خينكا كتستنتنو لتجمير كا كل تزمر تسوى ثبت من رجعاتهم أمانة كبتيم أنا انتهز بلو سراويت ناير ترى مستيرنا عوتو حاسين زلو ويقال كوينا يسمع عنني سلدي فلتو اتزعبي سراويز بهالقن مجمري انتاي زلو تتصمم سراويتي جاباناوين كوم يمزلو نسألها يخا تواقي كاترا دي كونس بمصمام كان كسعرت خليخا ابنسك مصا زي كل بوتا كوفيلكا تتصميمكا كوف مبالكا عقل سلازي بلو سألها يخا فحبتنكا اتوي خلي لازم ناير ترى حيلو زلوم ناي مصمام كلا سلازلومي اجي نابتناتنا كل مصخ لنا ابي انتاي زدل زلو مستير يكون نقوم مشيتن كساب زلچونا افتقه بحري دلو خوي زبل زلو أفدق بحر ترايكاي كونن قدم يعني أفدق بحر برجع حسب يزلا بقلت يزي ساكت كم زي بأشمور زربا قال يكونن ديق زبالة حسبناتنا يزبال زلو جي بتحطو ناي بحق كريا بعصب هادليو إذا قلت طبعاتنا شو 10% ولا 6% زبلوا زلو حسب كي هلو زمتي حسب أبيدهم كله قلت طبعهم تاينيرو حماغ نيرو طبعاتهم قلت طبعهم تنيرو مالتي بدو ماز نبر منكسينيرو حسب كاب تخيد حسب مسمس زنبره طبعا حسب مسكد زنبره طبعا كاختري يلا كخاله غزي اتزبل سزي ايكونوميك ميراكل يلوم زاربلو كاب تشعيد يجمر واي ذات معناته يحرك للتشح نير ترامس عصوني اثيوبيا بزع دغوما كاتواصل جمر بزع دغوماتات نا اثيوبيا دما حدا ايرترا خردا زلو نا ايرترا نا اثيوبيا كم اثيوبيا غير كاتري يبلكا اثيوبيا محازوتا بيمانن صغامني زلوا چاينا نا ايرترا تفتوا but much more in Ethiopia تفتو Russia مس إيرترا تبغيا much more مس إثيوبيا خد كونت خليها أمريكا of course سلزي نحن زل الناس على نورمال على يكونن قبل زخون على كمان كم تحسابون كم تبقعتون سلدي كيد ينبر
نزخونه يكون صعدا كوفي لهم كزاربو خلو what's wrong with you يوم زبلومكو how come نزاني اشتي هاجراي تقولون يوم زبلوم مغنياتو 110 مليون على نيلكا امباسادرات اكيد كاب اديس ابابا معناتها مالتيو 3 مليون على وايل كاهت الدغمات تقل هاجر how come نزي هاجر زي تقول يوم زبلوم embarrassing ينعطاتو ስለዚህ እቲ ዘሎ ዳይናሚክስ ናይ ኤርትራን ኢትዮጵያን ክትሪኦ ከለኻ very very complicated ግን ኣካይዳ ናይ ኤርትራ ድማ ነቲ ጸላይ exactly ጽቡቅ ጌሮም እዮም ዝፈልጥዎ ጽቡቅ ጌሮም ስለ ዝፈልጥዎ ኣበይ ቦታ ነቲ ባምቡላሲ ክንቀሳቀስ ከሎ ስሉጥ ከም ዘይከውን ጌሮም እዮም ካብ ቀደም ወላ እውን ተቃዋማ ናይቲ ሃገር እዩ ኣድቫንቴጅ ናይ ኤርትራ እዩ ሕጂ ኸ መመሊሱ እናተመቃቀለ እዩ ዝኸይድ ዘሎ እቲ ምምቕቃል ድማ ናይ ኤርትራ እቲ ዝበለፀ እዩ እምበር ወላ ሕጂ እውን እኮ እንተወዲቑ ኣሜሪካ ነቲ ዝመፅኣ ኣንፅያ ሕጂ እኮ ኣሜሪካ ከምኡ ክትገብር እያ ዝብል ኣትሊስት ኣብዘን 4 ዓመት ዶናልድ ትራምፕ ከምኡ ዓይነት ርእሲ እውን ዘለዎ ኣይኮነን ኣነ ዶናልድ ትራምፕ so much ናቱ ኮንተንት ሰሚዐ ኣለኹ the guy is ኣነ ርግፀኛ ይኮነ ክነግረካ ኤርትራ ይፈልጣን እዩ ኣብ ናቱ vocabulary ኤርትራ የላ ኣዲኻን day to day life ናይ ዶናልድ ትራምፕ ድራማ እዩ everyday ድራማ እዩ ጎተንሲዩ ክሳብ ምሸት ኣብ ድራማ እዩ ዝነብር ምክንያቱ ትዊት ፅሕፍ ገለ ይፅሕፍ ስለዚ ኤርትራ ኣብቲ ናቱ ዲክሽነሪ ክትህልውን ኣይትኽእልን እቲ ናቱ ስቴት ዲፓርትመንት ዝበሃል ድማ ኮምፕሌክስ ዝኾኑ ኢሹታት እዩ ዘለዎ ሎሚ ምስ ኤሮጳ ዘሎ ምፍዕፋሕ ናይ ካናዳ ዝገብርዎ ዘሎ ምስ ቻይና ዘሎ ኢንተንስ ኮምፒቲሽን ኣብ ማእከላይ ምብራቅ ዘሎ እስራኤል ምስ ኢራን ዝበሃል ዘሎ ገለገለ ስለዚ they have so many big issues ሕቶ ናይ በዓል ኤርትራ ንኣብይ ኣሕመድ ዝኾነ ሽግር ከይትፈጥረልና ሽግር በዚሕና ስለ ዘሎ እዮም ክብልዎ ዝኽእሉ ኪኑ ክብልዎ ኣይክእሉን እዮም እንድሕር ኣቲኻያ ድማ ብስሪኻ ማለት እዩ እቲ ንሪኦ ዘለና ዳይናሚክስ ኣብዘን 4 ዓመት ኤርትራ ውሕስነታ ከተረጋግፅ ክትክእል ኣለዋ ዝብል እምነት ኣለና ብኸመይ ይገብርዎ ንዖም ይምልከት ግን ኣብዘን ናይ ዶናልድ ትራምፕ ሓደ ነገር እንተደይ ተረጋጊፁ ዲሞክራትስ ተመሊሶም እታ ናይ ቀደም ሲስተም እያ ክትምለስ ዲሞክራትስ ዲፕ ስቴት እዩ ተመሊሱ እቲ ናይ ቀደም ይኽመት ስለዚ ዘን 4 ዓመት ድሮ 2 ወርሕየን ከይደን ዘለዋ ኣብዘን 2 ወርሒ እውን ብዙሕ ነውፅእ ንርኢ ኣለና ምናልባት ንዓይ ስጋት ዝስምዓኒ እቲ እስራኤል ዝበሃል ሃገር እዩ ኣብ ቀርኒ ኣፍሪካ ብዙሕ ኢንተረስት ዘለዎ ሑቲ ዝበሃል ጸላኢ ኣለዎ ኣብቲ ከባቢና ድማ ዲፍረንት ኢንተረስት ስለ ዘለዎ እቲ እንኮ ስጋት ክኸውን ዝኽእል ኮይኑ ይስምዓና እስራኤል እዩ መፅኡ ኣብቲ ከባቢ ዘይኮና ዶናልድ ትራምፕ ድማ ብሪሞት ዝዝወር መራሒ ስለ ዝኾነ እቲ እስራኤል ዝበሃል እንታይ ክገብር ክእል ጥራይ ትሕቶ ካብ ወፃኢ ከምኡውን ኢማራት ዝበሃል ሃገር ኦፍኮርስ ክልተ እዚኦም have a very powerful hand ግን በቲ ሓደ ከዓ ስዑድያ ዝበሃል ሃገር ከዓ ስለ ዘሎ ነቲ ናይ ኢማራት ፅልዋ ኒውትራላይዝ ክገብሮ ዝኽእል ስለዚ ወላ እቲ ዲፕሎማሲ ናይ ኤርትራ እውን በቲ ዘለዎ ዕድል እቲ ዝበለፀ ፀወታ ከም ፀወት ዘለዎ ይድርዳኣና ቴንክ ዩ ድራር የስ ኣብ እታ ናይ ትግራይ ንእሽተይ ትንክፍ ተቢልካ ማለት ከም ተጋሩ ወይ ከምቲ ተገብረ ናይ ምፍራስ ፅልኢ ገለ ይኮንካ እንትሪኦ ግን ኢን ጀነራሊ ኤርትራ እዚ ኢትዮጵያ ሕጂ ኣብ መደምደምታ እዛ ናይ ኢትዮጵያ ብዙሓት ኢትዮጵያ ከም ኢምፓየር ኢና ንሪኣ ኦፍኮርስ ኢትዮጵያ ትፍጠር ኮላ ርዳእካ ኢለ ይኣምን ኢትዮጵያ ትበሃል ሃገር የላን ብሓይሊ ዝቆመት ሃገር ኦፍኮርስ ከምተን ኩለን ኣብ ዓለም ዝነበራ ኢምፓየራት ዋላ ገለ ኣብ ሰዓት እዚ ጎረቤትካ ክሓመም ከሎስ ዝበሃል ነገር ኣሎ ንኤርትራ እቲ ናይ ኤርትራ ፊቸር ዕድል ወይ መፃ ዕድል ናይ ኤርትራ ሰላም ክህባ ዝኽእል ኢትዮጵያ እዚ ዘለዋ ኣቃውማ ተቐይሩ ላይክ ዩጎዝላቪያ ንበሎ ካልእ ዓይነት ኩነታት ተፈጢሩ ንኤርትራ ዝሓሸ ሰላም ይባ ኢልካ ዶ ተኣምን ምስቶም ትሪኦም ገለ መለታት ነው ካብ ሓደ ገዚፍሲ ናብ 4 ተኸፋፊሉ ናብ 5 ተኸፋፊሉ እዚ ኣካል ናይቲ ዲቫይድ ኤንድ ሮል ዝበሃል ነገር ኣለዎ ድኽምቲ ኢትዮጵያ ሓያል ኤርትራ ክፈጥር ዝኽእል ኣሎ ከም እተሓሳስባ ማለት እዩ ኣነ ኣብኡ ዲፔንድ ዝኾነ ኣይመስለኒ እንትና ኤርትራ ማለት ድኽምቲ ኢትዮጵያ ሓያል ኤርትራ ይፈጥር ኢለ ኣምንን እየ at the end of the day ኢትዮጵያ ናይ ኢትዮጵያ ፊቸሪቲ ናታ ናይ ምንባር ናይ ምቕፃል ዕድል እውን በዚ ንሪኦ ዘለና ኣቲ ተወደይ ይመስል ምክንያቱ ኣብ ውሽጢ ኢትዮጵያ ነፍሰን ድኻኣላ ኔሽናት ተፈጢረን ኣለዋ 30 ዓመት ቀሊል ነገር ኣይኮነን ድራር ሎሚ ኣብዚ ሓዲ ጀነሬሽን ፍላይ እዚ ሕጂ ዘሎ ኢትዮጵያዊ ኢትዮጵያ ትበሃል ሃገር ኣብ መፅሓፍ እዩ ድሪኣ ደንብባ ዘሎ እቲ ሂስትሪ ናይቲ ንጉስ በሎ ዋላ ገለ ኣብዚ ሰዓት እዚ ግን ኩሉ ነናቱ ስምዒታት ኣማዕቢሉ ክልላዊ ሃገራውነት ፈጢሩ እቲ ናይ ፌደሬሽን ብፌደሬሽን ዘለዎ ኩነታት ድማ ንዑ ማለት
ናብ ጽብብ ዝበለ ዘምጻ ኣይኮነን ዝያዳ እኳ እንታይ ተቃውሞኦም ናብ ምብትታን ክወስዶም ይኽእል እዩ እቲ ሲቪል ዋር ኣይመጽእን ይኸውን ምክንያቱ ኣብ 30 ዓመት ወያነ ፈሊጥ ተጋጊ ዋላት ናይ ህወደግ መሪሕነት ነናተን ስታስኮ ኣንተ ከም ዘለዎን ገይርዎን ይተን ዓድታት ፈጢርዎን ማለት ክልላት ኣምሓራ በሎ ኦሮሞ በሎ ትግራይ ገለሲ ኢትዮጵያ ትበሃል ዓዲ ፈሪዛስ ወላ ሓንቲ ክመጽእ ኣይኽእልን እዩ እቲ ስቴት ናይ ኦሮሞ ስቴት ክቅጽል ይኽእል ናይ ኣምሓራ ስቴት ክቅጽል ይኽእል እዩ ምናልባት ኣብ ውሽጦም ዘሎ ናይ ስልጣን ምቁርቃስ ገለ ግርጭታት ክፈጥረሎም ይኽእል ግን ብብሔራዊ ደረጃ ኣብ ኢትዮጵያ ናብ ኮንፍሊክት ክወስዶም ዝኽእል ፀገም የብሎምን እሱ እንድሕር ኮይኑ ምዕራባውያን ዋላ ኣውሮጳውያን የድብለካ ኢትዮጵያ ፈሪሳ ናይ ስደተኛታት ዋሕዚ ሽግር ኣብ ከባቢ ዲብ ዓለም ከጋጥም ድብል ስጋኣት ዘለዎም ኣይመስለንን ኣለ at the end of the day ኢትዮጵያ ፈሪሳ ናብ ሲቪል ዎር ትኸይድ ኣይመስለኒ ብናተይ ካልኩሌሽን ክሪኦ ከለኹ ስለዚ ንዓና ግን ኢትዮጵያ ብከምዚ ደረጃ እንተረኣና ዲ ሓይሽን ዋላ ትናህና ናይ ፖለቲካ ኤሊት ከማን ብኸምኡ እንተሰርሐ ስመሓሸ ምክንያቱ ክንፈጥራውን ኣይንኽእልና ድሕሪ ሕጂታ ስትሮንግ ኢትዮጵያ ንብላ ሓድነታ ዝዓቅብ ክትመጽእ ኣይትኽእልና እንታይ ርኢቶ ኣለካ ኣብዚ ኣነ ናተይ መረዳእታ ማለት እዩ ኢትዮጵያ ጀነራሊ ኤርትራ ኮምፕሊትሊ ካብ ኢትዮጵያ ናፃ ዝኾነ ኢንዲፐንደንት ዝኾነ ኢኮኖሚ ክህልዋ ኣሎ ሴኪሪቲ ክህልዋ ኣሎ ኢትዮጵያ ዝበሃል ወላ እውን ምሕዝነት ተጌርካ ስፔሻል ትሪትመንት ክግበረሉ ዘለዎ ምሕዝነት ምስ ኢትዮጵያ ክኸውን ዘሎ ቢካዝ ክንደይ ግዜ ከጋጥም ዘለዎ ኢትዮጵያ ማለት ኢምፔሪያል ሃገር እዩ ናቱ ዕቤት ድማ ብዋጋ ናይ ኤርትራ ጥራይ ዝኸውን እዩ ዝመስሎ እምበር ኢትዮጵያ እኮ ጎረባብቲ ሃገራት ኣለዋ እኮ ብጀካ ኤርትራ እኮ ዝጥምትዋ ሃገር የብሎምን ሽዱሽተ ገለ ኣለዋ so every time ወላ ብመጋባያ ናይ ሕጊ ንጅቡቲ ዝያዳ ለጀቲ መስለዎም ብዛዕባ ጅቡቲ ክሓቱ ካብ ናይ ኤርትራ ግን ታብ ኤርትራ ዘሎ ስክሪፕት ዝኾነ ዝተወቀጠ ነዚ ሃገር እዚኣ ክንበል ኣለና ዝብል ኣብቲ ፕሌይቡክ ናቶም 4 ኪሎ ኣብ ቤት ጽሕፈት ናቶም ዲ ኣብ ወሬቨር ወላ ኣብቲ ሳይኪ ናቶም ዝኣተወ እዩ ሕጂ ድማ ኣብ መመሊሱ ኣብቲ ኣእምሮ ናይቲ መንእሰይ እውን ክእትዎ ይፍትን ኣሎ እሱ ስለ ዝኾነ መጀመርያ ኢትዮጵያ ዝበሃል 130 ዶ ወላ 80 ሚሊዮን እናበልካ ኤርትራ ናብ ገዛ ከተንባቆ ይብላን this is not going to happen ካብ ኢትዮጵያ ኤርትራ ዝኾነ ነገር ክትረክብ ኣይኮነትን ግዜ ጥራይ ክትከስር ትኽእል I think እቲ መንግስቲ ኤርትራ ኣከሙ ዓይነት ሪያላይዜሽን ዝበፅሐ ኮይኑ ይስማዓና ሕጂ ብጣዕሚ ኣገዳሲ ያ ዓሰብ ናትና ንዖም ከነካረ no it's not going to happen 5 ሳንቲም ክኸፍሉ ኣይደልዩን እዮም ንጅቡቲ 1 ቢልዮን ክኸፍልዋ ንኤርትራ 300 ሚሊዮን ክኸፍሉ ኣይደልዩን እዮም እቲ ሪያሊቲ እዩ ከምንምንታይ ንቀራረብ ኢና ዶ ወላ ሓደ እዩ ቁናና ዶ ወላ ድሌትካ ክትብል ትኽእል እቲ ሳይኪ ድማ ኣብቲ ኢሊት ኣብ ኣዲስ ኣበባ ጥራይ ኣይኮነን ከም ዘሎ ኣብ ትግራይ ከምሎ ኣብ ኣምሓራ ከምሎ ኣብ ኦሮሞ ከምሎ ኣብ ሶማ ኣብ ኤቭሪዋን ኣብኦም እታ ኤርትራ ትበሃል ክውሕጥዋ እንተዘይኮይኖም ምስ ኤርትራ እንካን ሃባን ክብሉ ይደልዩን እዮም ስለዚ እዚ እንተተረዲእና ኤርትራ ፎከስ ኦን ዮርሰልፍ ኩሉ ነገር ካብ በዓልካ ክትደልዩ ኣለካ ካብ በዓልካ እንተደሊኻ ናትካ ስትሪንግዝ እንድሕር ቢልድ ጌርካ መጀመርያ ኤርትራ ንኤርትራውያን እኹል ትሩፍ ፀጋታ ዘለዎ ሃገር እያ we need to realize ነዚ ጥራይና ክንርዳእ ዘለና ምክንያቱ why not እቲ ህዝቢ ኤርትራ 15 ሚሊዮን ዘይንገብራ ዓብዒ ዕዳጋ ንክኸውን ኣክንዲ ዓብዒ ዕዳጋ ካብ ካልእ ሰብ ንደሊ ኤርትራ ኦልሬዲ ተዛዓበየ ፖቴንሻል ዘለዎ ሃገር እንድሕር ኮይና ህዝቢ ኤርትራ ዝኣኽሎ ፀጋታት ኣብ ውሽጢ ሃገር ኣሎ ስለዚ ከም ህዝቢ ክንሪኦ ከለና ብደገ እውን ኣብ ነፍስና ጥራይ ዝተመርኮሰ ቁጠባ ክህልወና ክኽእል ኣሎ ኩሉ ዲፕሎማስናትና ምስ ኢትዮጵያ ድማ ኣመና ጥንቃቐ ብዘለዎ ምክንያቱ ኣት ኤኒ ታይም ክቕየር ዝኽእል ስለ ዝኾነ ካብኡ ቀፂልካ ኢትዮጵያ ክትፈርስ እያ ኣነ እኳ that's why ወላ እቲ ምስ ትግራይ ዘሎ ዝምድና ወይ ምስ ዓፋር ዘሎ ዝምድና ፅቡቕ ዝብል እሳቶም ጎረባብትና ክኾኑ at the end of the day ወላ እውን ኢትዮጵያ for whatever reason ተፈሪሱ እውን ኢትዮጵያ ዝበሃል ዓብሲ ሃገር እኳ እዩ ገለገለ ሰባት ኣሎ ኢትዮጵያ ኣይትፈርስን እያ ዝብሉ what a joke ሕብረ ሶቪየት እኳ ፈሪሱ ሶቪየት ዩኒዮን እኮ ኒውክለር አቶሚክ ቦምብ ዝነበረ እኮ ንሰማይ ንመጀመርያ ቅድሚ ኣሜሪካን ስፔስ ሰደደ መንኮርኮር ዝነበረ እኮ ሕብረ ሶቪየት መን ኢትዮጵያ ማለት ብቋንቋ ናይ ኣብይ ኣሕመድ ለማኒት ሃገር እያ ኢልዎ ሓቂ እዩ ለማኒት ሃገር ዘይትፈርሰሉ ምክንያት እንታይ ምክንያት ስለ ዘሎ እዩ እቶም መፅወቲ ክሳብ ዘለዉ ዘይፈርስ እምበር ኢትዮጵያ ፈሪሲ ዘላ ሃገር እኮ ስለዚ ኢትዮጵያ ኣይትፈርስን እያ ኢሉ ባንክ ዝገብር ዘሎ ሰብ ደሉዥን ጥራይ ዝብላነ
على البروفيسور محمد ليتم معاتن إثيوبيا زترفاكو يبلان تنقسقس زلا رئيسهم زبلوا زلو إثيوبيان يمسطهم إثيوبيا مفراس دسلو زبلوا ما يكونن they just commenting on the reality كوننا تقبل كام زرابة قداسي I mean السودان قدمي 3 عام السودان كتفرس عند الكاس ما كمان أنا في السودان يعني في كرتون كم زدت معلي بي بي سي وتيوز نبرة فيديو I would never imagine كن هجرات أبحنتك زي ليبيا أنا بليبيا يا حليفة like ليبيا كاب ليبيا نتقليان كنسجر كلنا نتقليان ناي فراتات عدو غني سمعك تتعتقرصي صباغا ناي سرقياتات صباغا ناي تي متشوت ناي تي وات ليبيا was a very very wealthy country لو من ليبيا I don't know ناي حدا أبوكليبس ناي هوليوود فيلم في تصمل زي لبوتاي دمس so التي نريو زلنا كون النت بزحات هجرات أي فرساني نزبالان يرى guess what كل زي نريو زلنا كاب calculations ناي بزحات زوسي by the way إثيوبيا زي مفراس هاي زجرب نبزحات سبعة زجربون إثيوبيا نقول له أبي أحمد يخميلو إثيوبيا تفرس كاب تمثل نوع عمتات يا خيرها انتاي حيزوا زلو زي دومبر إثيوبيا أبي أمين أب حاجة من قصنات كا كنبتها تنسي عنكاز على النايل كاز حف كاس نخبتها تنتاي زجرب الله by definition أتقال point كتقص مهانس الذي في اللازم نبره موصي تكي موصي ناين ماس ديغا سرحك لغازي تحيلو صبرو 5 3 فلت ما تنفست قبر ليها يس حق منقسنا تومسي صحيفامسي ما تنفس موصي لنا يلوم زغبروا له كويس ስለዚህ ኢትዮጵያ اخر ما حتى زلو هاجري سرحوا خلو اند ستيشن كم زلو غيرم تحقي اقيممو تاجر دما نا اطرا ديليم زغبروا زلو ديلي تاكتيكس يو حدا سب كون بتصني يا كدت كتدناوغيت خلي خانتي بروسس እዚ ምዕራባ ሚድያ እኮ ኣብ ኩናት ናይ ትግራይ እንታይ ዝብል ነይሩ ስለምንታይ ብሰላም ዘይትፈርዝ ሃገር ብል ነይሩ በዓል መጽሔት ደ ኢኮኖሚስት ጽሕፎ ዝነበረ እዩ يس እቲ ብሬክ ዳውን ናይ ኢትዮጵያ ሲ ሰላማዊ ክኸውን ይኽእል ናይ ግድን ኣይኮነን ቃንዛ ክህልዎ ኢሎም ይፅሕፉ ነይሮም so they already knew እቲ ፕሮሰስ ናይ ዲስኢንቴግሬሽን ናይዚ ሃገር ከጋጥም ከም ዝኽእል ሕጂ እቲ ዝበለፀ መድረክ እዩ ብፍላይ ናይቶም ተጋሩ ንግረ መንገዲ ተቕሶም ቅድሚ 3 ዓመት ትግራይ ሃገር እያ ይብሉ ነይሮም ባንዴራ ገይሮም ካቴና ገይሮም I don't know, they were acting like a nation. Some Hagars acting governor. What happened to that dream? I'm just asking. They're getting what helmeti. I mean, today, now or never, please gaba. Tijit madrakh zallo. Abi Ahmed, Nitigray kab hangolut iway already. I kona Nitigray kibal sahsi, naam hara aman kibal sahikal nizallo. So what are they waiting? Again, nusur zkhona ra'in tazaybelka, wala with window of opportunity. Matika khallo. If this Tigray elite ever wished hagar konu, now is the time. Abo already rashwa mizallo. Nabatom sarawit ksadid aykel wala Tigray kmalu saylu shigir kfatra aykelni. ስለዚህ they could do whatever they want. ተጻጋምግል ኣብ ነፍስ ኻስ ተመርኩሰ ክልን ተዘይብልካ ትልምን ድሕሪ ኮይኑ ትናት ካፕላን ካብ 4 ኪሎ ዝመፀ ባጀት እንድሕሪ ኮይንካ ከተጥፍ ኣብ ነፍስኻ ክብርኮስ ዝኽእላ ተሓሳስባት ደይሒዝካ ወላ ኪተ ኢሎምካ በጃኹም መለሱኒ ኢኻ ክትብል እምበር ገለገለ ካብቶም ኣክቲቪስትስ ናይ ኣቦኮም እዮም ዝብሉ ዘለዉ ትግራይ እኳ ክስጎግ ትኽእል እያ ዝብሉ ዘለዉ ኪድ ይብልዎም ኣለዉ ስለዚ ዳርጋ ኣቦኮ ንነዊሕ ዓመታት ኪድ ኣይትበሎ ከም ዝኸይድ ግበሮ እዩ ዝገብሮም ዘለኩ ስለዚ they could have used this advantage እዚ ኩሉ ደም ኣፍሲሶም ሃገር ክትከውን ኢልካ ከምዚ ተቃሊስካስ all of the sudden like I don't need like እኮ ካብቲ መንግስቲ እኮ ዘረሓቐና እዩ እንታይ ክትገብር ኢኻ ትዋጋ ነርካ تقدر دي خما مع نسوات كفيلك سلازي كل ነገር ክትሪዮ ከለኻ it's kind of ዘገርም ኣብ ቀርና ኣፍሪካ ዘሎ go to ሶማሊያ ሃይማኖቶም ሓደ እዩ ቋንቋም ሓደ እዩ ገለገለ ሰብ ኣሎ ቋንቋ ሓደ ሃይማኖት ከተመሳሰልቲ ኮይኑስ ሃገር ንኽትከውን ቀሊል ድመስሎ no way ሶማሊያ ሓደ እዩ ኩሉ ነገር ኣለዎ ሃገር ታሪክ ዘለዎም እዮም ነዊሕ ታሪክ ውን ዘለዎም እዮም ካብ ናይ ሶማሊያ ነገር ሓሸውየ ዘሎ ሃገር ድማ የለን ምክንያቱ መለስ ዜናዊ ንኢትዮጵያ ጥራይ ኮነን ዛ ሓገ መንግስቲ ናይ ፈንጂ ዝተኸለሎም እንኮላይ ንሶማሊያ ይኮም ገይርዎ ሳቶም ድማ ኣብታ ብኮታቶም ዝተመርኮሰ ፌደራል ስቴትስ ኣለዎም ኩላቶም ቶም ስቴትስ ናቶም ሃገር ክገብሩ ይሕልምናቶም ዘሎ ስለዚ እንታይ እዩ እዚ እቲ እንኮ ኣብ ኤርትራ ዘሎ ኔሽን ቢልዲንግ ወላ እውን በቲ ዝኸፈ መልክዑ በቲ ዝኸበደ መልክዑ ሶሪ ተገይሩ ውፅኢት ከምፅእ ዝኽእል ኣብ ኤርትራ ጥራይ ኣውራጃው መንፈስ ነይሩና ወዲ ሰንሒቶ ወዲ ሰምሃርዶ ወዲ ገለ ንብል ነርና እዚ መንፈስ እዚ you cannot train old dog new tricks ይብሉ
ኣብ ርእሲ ሰብ ነዊሕ ዝገበረ ዛንታ ሓድሽ ነገር ንኽትሃንፅ ከቢድ እዩ ዝኾነካ ለዚ እቲ መንግስቲ ኦልሬዲ ነዚ ሓሲብሉ ዞባታት ዝብል ሓድሽ ኮንሰፕት ኣምፅኡ ስለዚ ኣነ ወዲ ዞባ ዓንሰባይ ኢሉ ዝፍክር ኣይሰመን ኢኻ ቢካዝ ኤርትራዊ ክብል ይኽእል ግን ወዲ ዞባ ዓንሰባይ ወይ ወዲ ዞባ ደቡብ ኢሉ ክፍክር ኣይክእልኒ እቲ ፍቕራት ሕማቕ ማለት ኣይኮነን ግን ጀነራል እንታይ ዝፈጥር ኣብ ውሽጢ እቲ ሃገራዊ ኣይደንቲቲ ካልእ ኣይደንቲቲ ክሰርቕ ተጀሚርካ ናይ ተቐድም እዩ ስለዚ ኣመና ሃገራዊ ስምዒት ንኽትፈጥር ጥንቃቐ የድልየ እዩ ኣሜሪካውያን ጥራዮም ዝፈልጥዋ እዚኣ ኣሜሪካውያን ባንዴራ ናቶም ኣብ ገዝኦም ምስቃል ተሰኪምካ ምኻድ ገለመለ ኣብዚ ኤውሮጳ ተሪኻ ኣብር ባንዴራ ይግድሶም ወላ ገለ እንገስወት ባንዴሩ ዘይግድሶ ገለ ዘይግድሶ መስዋዕቲ ክኸደልካ ካይፅበዮን ኢኻ ከይዱ ግንባራት ከይዱ ንስለ ሃገረይ ክወድቀ ክብለልካ ይክእልኒ ኩሉ ነገር ዝተሓሓዘ እዩ ስለዚ ሃገራውነት እንተስሪፅካ ሃገራውነት ድሕሪ መልሚልካ ፅባሕ ንጎኒ ዝመፀካ ብድሆታት ድማ ሳቶም እዮም ከጥሕኑካ ዝኽእሉ ሳቶም እዮም ክስለፉልካ ዝኽእሉ ከምዚ ናይ ኤርትራዊ መንእሰይ ሓደ ሰብ ከይኣዘዞ 24 ሰባት ንሃገረይ ክከላኸለለ ሕማቕ ንዝፅሕፉላ ክመልስ እየ ንኤርትራ ከይደ ቱሪዝም ቫኬሽን ናብ ዱባይ ዝጠዓመ ከሎ ኤክስትራ ትኬት ከፊለ ንኤርትራ ወላ እውን ኤሌክትሪክ ኣብ ዘይብሉ ወላ እውን ማይ ኣብ ዘይብሉ ቦታ ንሃገረይ ስለ ዝሕግዝ ንዓደይ ክኸይደ ዝብል ህዝቢ እዩ ዘለዎ ኤርትራ ኣነ ንኤርትራ ዝኸይድ ቫኬሽን ኣብ ካል ገሊፀ ነይረ ናብ ኤርትራ ዝኸይድ ቫኬሽን ክገብር ኣመናፍ ልዑል መስዋዕትን ሃገሩ ክገብር ዝደሊ ሰብ ጥራይ እዩ ምክንያቱ ኣብ ማዮርካ ከይድካ ዝበለፀ ቫኬሽን ክትሕልፍ ትኽእል ኢትስ ርብዒ ባጀት ይትወዘልካ and then everything is easy ኤርትራ ንኽትከይድ ልቺ የብላ ማይ የብላ እንታይ ክገብር ከይድ ኣሎ ሰብ ነቲ ሃገር ኣበርክቶ ስለ ዘለዎ እቲ ገንዘብ ዝብዎ ዘሎ ኣብ ኤርትራ ኣበርክቶ ስለ ዘለዎ 2000 እንድሕር ሓሺሹ ነቲ ሃገር ኣገዳሲ እዩ ገለገለ ሰብካ ሸርፊ እኮ ካብ 100 ሸርፊ እኮ ሓደ ዶላር ሓደ 15 ነቕፋ ኣይኮነ መይ ብመስዋዕትን ንኸፍል ኣለና ስድራና ክንሕውል ከለና እንቆላይ ነቶም ስድራ ዘይብሎም ኣብ ኤርትራ ንዖም ካ ንኸፍለሎም ኣለና ከምኡ ጌርና ንውሰዶ ማለት 100 ሰዲድና ትሸርፊ እኮ ከምኡ ክኸውን ኣይኮነን ኢሎም ዝዕፅሕፉለ እዮም መይ ብነቶም ደቆም ኣከንድኒ ስዊዘርላንድን ኖርዌይን ኣሜሪካን ክሰዱ ዘይከኣሉ ኣብ ግንባር ክሰዱ ሰዲዶም ዘለዎ ደቆም እቲ ተረፍ ገንዘብ ንዓታቶም ነገልግሎ ከም ዘለና ጌርካ ትወዘለካ ምክንያቱ ድሕሪ እቲ ሃገር ተገዲሰካ ኮይና ኢምፓክት ሆሚ እውን እቲ መንግስቲ ነፍሲ ወከፍ ዝኸፍሎ ደሞዝ ኣሎ ኣብ ግንባር ኣሎ ብስራሕ ኣሎ ገለመለ ፅቡቕ መልእኽቲ እዩ ኣብ መጨረሻ በዚ ሕጂ ሓድሽ ዝኸይድ ዘሎ ተነኺፍና ፀኒሕና መጨረሻ ምስ ተወሰኑ ማጆሪቲ ኣይኮና አይደን ነው ግን ምስ ተወሰኑ ናይ ትግራይ ናይ ፖለቲካ ኤሊት at the same time ህዝቢ ትግራይ ክትብሎ ትኽእል ሓድሽ ስምዒታት ይምዕብል ኣለው ሓድሽ ብሓባር ናይ ምስራሕ ስምዒታት ይምዕብል ኣለው በዚ መንገዲ እዚ ኸ ሰላም ክመፅእ ዝኽእል ኣብ ከም ጎረቤት ኢቨን ወላበት ናይ ተፈጥሮ ተርኢና ድብል ነገራት ኣሎ እዚ ማዕቢሉ ውፅኢታዊ ክኸውን ይኽእል ዶ ይጠቕመና ዶ ኢልካ ትሓስብ ምስ ኩሉ እንትናቱ ሪኢኻ ማለት እዩ መጀመርያ ትግራይ ካባና ይረብሕ እምበር ንሕና ኣብ ትግራይ ንረብሖ የብልናን very clear ኤርትራ ካብ ትግራይ ክትረብሖ ትኽእል ነገር የለን ሎሚ ኤርትራ ምስ ትግራይ ስለተዓረቐት there's nothing we're going to get nothing እዚ ኣነ ናተይ ፋንዳሜንታል ዝርድኦ እዩ ናብ ኤርትራ ናብ ትግራይ ስለተፀጋዕና ሎሚ ኤርትራ ንረብሖ ነገር የብልናን but ንእሽተይ ሚስ ካልኩሌሽንስ ቶም ተጋሩ if they really ንትክልሎም ዝሓስቡ ተኮይኖም ንዓይ ዝርዳእኒ ማለት እዩ ብወተሃደራዊ ይኹን ብቁጠባ ይኹን ብዝኾነ ይኹን መንገዲ ንኤርትራ ክገብሩላ ይክእሉን እዮም ንዓይ ኣብዚ ሕጂ ዘላቶ ትግራይ ንነብሶም ክኾኑ ይክእሉን እዮም let alone ንኤርትራ ክኾኑ ስለዚ ህዝቢ ኤርትራ ምስ ትግራይ ዕርቂ ዶ ወይ ፅቡቕ ዝምድና ምስ ጎረቤትካ ሰላም ዘይገበርካ ልዋም ድቃስ ክትሓድር ኣይትኽእልኒ ኢኻ እንተሓመቐ ምስ ጎረቤትካ ሰላም ተዘይኮንካ እንተኾነ ሬድዮ ዓው ኣቢሉ ከማ ክርብሸካ ክሓድር ይኽእል እዩ ድሕሪ ዘይተረዳዲእካ ክትቀስን ኣይትኽእልኒ ኢኻ ምስ ጎረቤትካ ስለዚ ተጋሩ ድማ ዶብ ስለ ዘለዎ ምሳና ክንረዳእ ተኽኢልና ፅቡቕ እዩ እቲ ጀነራል ግን እዚ ሕጂ ኣብ ሶሻል ሚድያ ድሪኦ ዘለዎ ኤርትራ ኣብ ሕጂ ዘላቶ ገለገለ ሰብ ኣሎ ንኣብሲ ብዘይ ናይ ትግራይ ሓይሊ ኤርትራ ይትኽእሎን እያ who told you that እስኻ ትግራይ ተደመሮ ኦሮሞ ተደመሮ everybody else ተደመሮ ኣሜሪካ ተደመሮ ጀርመን ተደመሮ literally ኩሉ ከሎ መፂኻ ምስ ኤርትራ ተዋጊእካ ኢኻ ብውግእ ኣይተሰለጠካን ንየመን ሒዝካ ንጅቡቲ ሒዝካ ንሱዳን ሒዝካ ንሶማልያ ሒዝካ ንስዑድያ ሒዝካ ስትራቴጂካሊ ክትቀትላ ነቲ ሃገር ፈቲንካ ኢኻ
بونا يسلتك so who are you لومي مسي خانة إيرترا بزيناتي حاجة زي تخلني خاطب لني this is ترجم زي بالزرباين هاي إذا مالت جن كاب تجراي ربحية بالله مالت هيكون ربحنا ابنت for example أبون كتك عملوا سلزغلنا تجراي so أبن تجراي تتقيمو نيرترا عندنا كفتن غليو سلازي تجراي مساخان توجينو من البات عندنا أمريكا إيرترا نخيف تسمون كحجز غليو هالاي اندحري أبي تجارب مس أبن توجينا من هاتين مرداتا مالتي تجارب مس أبي يحشان اندحري لهم كوينات بتجراي ككاي على بغالة تجارب مس إيرترا كنا أنت لهم قلنا بتجراي كنا كوينات ككاي أب عفاري ككاي so if they really think معناته إيرترا أبي مس تجارب نسرعين اندحري له وي تجارب مس أبي عشان اندحري لهم إيرترا بزعلان بس يقتعرض أبي قبائك عرض بتجراي كعرض هذه مدبرنا يكوينات تجراي كاو دحري ناي كوينات بوتا خون تديد اليوم كل تمر رجالهم مسكلت يا ما ينسرحنا لهم نفسهم قد حنو خلو عقبنت لهم مالتي وي مسير تراك خون له قال بغالي تبوتا هاجرنا تي كللناتهم ناي كوينات بوتا يكوني ስለዚህ نعتاتهم زياده دوات صبرنا على يكون ابز مالتي كم قربيتنا متان ግን انا مسوم مست حزب تግራይ زحلفه كلتا عام زوردو سقاي اخوليو لعلو اخوليو أنا مجمري كجمر كله ونزو كينات زبح مع كودا زغل تراي لنير معناته كينات كنا من تاع أسوار لك كاي كونن دحرت خبيب كالغا أسوار كودا زغل أنت دايس إيركا موتي تسبيك كازلو سلازي أتي عينات كينات تحت جنيا كويني زردانيرو نسوا قريفنا لنا مستجارو أب ميديا بحدا مسرح أنا انتقيلتهم تجارو أفهم تحزس بقي بر مسير تراسر يهم كوس غلنا زغلو زلوما كويني يسمعنني من البعد بوجن إيرتران تايكن جبر نغل provocative language نتجارو كم حزبي نجبرو نجار أنا كل جزء يدقفوني أنا حزبي مسرح صبغي يكونن معناته ما راح تلوم اللوز معك غيريهم حزب جن نباريو مس حزب نبارس الخد قد فيه بالكان قال سبالو أكتيفيست خوينو ويون تقاوم خوينو من قصير تراب سرنا يرترا ناي تجارو استمسرته أبي نبي تمرتقم تمايرك أنا كاب قدامي كفلي جميرة كساب ينفرساب يرترا تمايره أول حانت مدرخ وانتقون نسبة تجراي الآية زي لز مهارني سبيلا كمز بالكلاس أي نبر تابتا أنا استمهر كون لا على بيت مرتد ما ينبر أنا بيرترا لذا بيرترا نتجارس الآية ميلز مهارنا سبيلا تجارم سانا ينبر نيرم by the way أنا بكرن تجارم نيرم يوم كريو خلوه أبتنيش تي مني ولا خنسرح كن فتن كلنا عمان عدل وهابنا ينبرن معناته مارن عتاتهم سلز مرصوم نسرح بحل سلز لهم قله تي من سينا يرترا نسرح عدلاتوني ركباي نبره اجي اتي قبل على تግራይ ጽልሎ ካለይ ተغاب ابديانات كميديا من البت ابنا كمزي عم تحت زلو حزب زي قبل على تغارو ጽልሎ وزب زربا يسمع كابز غرمكا سوري حيدان يرسي مستغير يرسعيا مثل نمبر نتوسنو ناي تግርኛ ተዛረብቶ ቋንቋ ጥራይ ከም مستغراي نو ملافن تجيرهم بحسبوا at the same time بزعبا عرقي بزعبا وقع خلع الكل بزعبا سلام وقع سيد هول ايرتراي نتخل ايرتراوي إذا من كتوك كله خاي واجهها فيلو ناي قانقا ناي بيهر الدازم ماتر بت بوليسي ناي منكست ايرترا هول ايرتراوي ابها قراوي اقلقلوت اللو تسوي وسنكيلي واجهها فيلي اسكي نعا حصرها بيلكا ابرهايا من ابتا اينيت تحت وسكت جملي زي ناي تخالي بهيرات نبلو على متحت نبلو ان جنرال سي ابزناي تግራይ ጉዳይ ባሉታው ጎኒ ይድሪኦ ድብል ነገር አለ እሳቶም ንዖም ከሐስቦ ከለው እዚ መታሐት ከበሳ ገለሲ ኩሉ ግዜ ንፈልጦይና ማለት አነ ኩሉ ግዜ ደጋጊመ ድዛረወሉ ብዚ መታሐት ከምዚ ጸላእ ህዝቢ ትግራይ እቲ ኣብ ከበሳ ዘሎ ህዝቢ ተመሳሳለ ቋንቋ ወይ ሃይማኖት ገለ ዓይነት ገይሮም እዮም ድሪዎ እዚኻ ኣብቶም ምሁራቲና ድብሉ ተጋሩ ኢኻ ትሰምዑ ትዛሕዝን ነገር ማለት እዩ even when ክሳብ discriminate ገብርዎም እዮም ቁርጽራጽ ናእሹ ብሄራት ገለ ዓሌት ኣለዎ በቲ ገለ ድብሎ ነገር ኣሎ ኣብዚ ጽቡቅ ጌርካ ሃይላይት ግበራ ነቶም ተጋሩ እምበር ቶም ኤርትራውያን ኣጸቢቖም ርድእዎ እዮም ድቃለስሉ ነገር እዩ ናይ ኤርትራ ብፍላይ ኣብ ደገ ዘሎ እቲ ዝዓበየ ጸላኢ እቲ ኢሊት ናይ ትግራይ እዩ ምክንያቱ ብወገን ኤርትራ ውሽጣዊ ኩነታት ናይ ትግራይ ንምብልሻው ዝዛረብ ምሁር የብልና ወራቲስ ኣነ ሳይሰማዕኮን ኣለኹ يلا تنبين مس قالت كب أصلهم يلو دزارب إيرتراوي يلا يلا ترجعني بنت عرب تقرأ كنا تخلنا
ሓንሳብ ባውራጃ ሓንሳብ በሃይማኖት ሓንሳብ በብሄራት ወትሩ ፀገም ምስ ፈጠሩ እዮም ትኢሊት ናቶም እየ ዝብለካ ተኣቨረጅ ህዝቢ ምስ መናብሩ እዩ ዝጎይ ዘሎ ስለዚ ኣብዘይ ቦቱ ክንትንክፈ ይግብና ኖርማል ህዝቢ ካልእ መናብሩን ካልእ ሽግርን እዩ ዘለዎ ግዜ እውን የብሉ ነዚ ዝኸውን ኣነ ኸ ኣትሊስት ነዚ ክዛረብ ከለኹ ትግራይ ብኣካል ዝረገፅኮ ሰብ ስለ ዝኾንኩ ኣይ ኣንደርስታንድ እቲ ዳይናሚክስ እቲ ኣቨሬጅ ትግራዋይ ኣብ ልዕሊ ኤርትራ ፅቡቕ ስእሊ እዩ ዘለዎ ብፅቡቕ እዩ ዝቕበለካ ክብረት ኣለዎ ኣነ ዝረኣኽቦ ማለት እዩ ሻሂ ኣቲኻ ኤርትራዊ ስለ ዝኾንካ ዘጓንዩኻ ይረኣኹና ነ በታ ካልእ ግን ኣነ ወዲ መታሓት ስለ ዝኾንኩ ናምበር ዋን ኣነ ኣብ ኤርትራ ኣብ ክነብር ከለኹ ዋን ደይ ብዛዕባ ተጋሩ ሕማቕ ሓሲበ ኣይፈልጥን እየ ምክንያቱ ኣብ ግራተይ ኣይረኽቦም ኣብ ዶብ ብመሬት ኣይዳወቡኒ ብምንታይ ኢኻ ክፀልኦ ንሓደ ሰብ ዘይትረኽቦ እንተኮይንካ ዘይትሪኦ እንተኮይንካስ ብኸመይ ኢኻ ትፀልኦ ስለዚ ሓደ ትግራይ ኣብ መጎራይብ ዘሎሲ man they have nothing ብዛዕባ ትግራይ ሕማቕ ክሓስቡ ናምበር ዋን ትግራይ ምዃኑ እንታይ ምዃኑ እቲ ትግራይ ዝበሃል ህዝቢ እውን ቃል ብቃል ከይፈልጥዎ ይኽእሉ እዮም እቲ ኣቨሬጅ ህዝቢ ትግራይ ኢልካ ብሌን ኢልካ ኣብ ልዕሊ ትግራይ ፀሊ ክህልዎም ኣይክእልን እዩ ንሰብ እኮ ትፀልኦ እንተረኺብካዮ ጥራይ እዩ እንተትፈልጦ ኮንካ ጥራይ ኢኻ ትፀልኦ እምበር ዘይትፈልጦ ኣይትፀልኦ ይትኽእልና ኣብ ኤርትራ ክንሪኦ ከለና ተጋሩ ድማ ዝሰርሑ ሰባት እምበር ብካልኣይ ንፈልጦም ነና ኣነ ኣብ ከረን ከለኹ ምናልባት ኣብ ከበሳ ስለ ዝነበርኩ ኣነ እቲ ኣብ ተጋሩ ዘሎ ኣረዳዳ ይርዳእኒ እዩ እቲ ዘሎ መንፈስ ጀነራሊ እቲ ፕሮጀክሽን እዩ እቲ ኣብ ንፅልኢ ናይ ትግራይ ክንሰብር ኢና ንፅዕር ዘለና ዝብል ሜይቢ ኣብ ነፍሱን ተፈትሹ ፅልኢ ዝነበረ ንሱ ነይሩ እምበር ካልእ ሰብ ፅልኢ ይነበሮን ፅልኢ ዘይነበሮ ከዓ ፅልኢ ክሰብር ኣይፅዕርኒ I don't have any problem with these people እንታይ ክገብር እዩ ዕርቂ ደበላ ገለ ትብለኒ እንታይ ኣብ ምንታይ ውዒሎም ነዮም ክፀሎም ፖለቲካዊ ፀገም ነይርና ሽግር ነይሩ ውግእ ነይሩ ውግእ ናይ ኤርትራ ድማ ተጋሩ እዮም ዝመርሕዎ ነይሮም ቶም ኢሊት ስለዚ ቅርሕንቲ ኣለዎ ህዝቢ ኤርትራ ምክንያቱ ካብ ነፍሲ ወከፍ ሰብ ስለተሰውዐ ነፍሲ ወከፍ ስድራ ዋጋ ስለ ዝኸፈለት ሕርቃን ኣለዋ ደፍነትሊ ስምዒት ኣለዋ ስምዒት ኣለዎ ህዝቢ ኤርትራ እቲ ህወሓት ገይሩና እዩ ዝብሎ ስምዒት ኣለዎ እዩ ብርቱዕ ስምዒት ዋጋ ፊሎም እንዲዮም የስ እምበሽ ኸማን ካብ ሓሊፍካ እውን ወላ እውን ኣብ ግዜ ደርጊ ኣብ ዝተፈላለዩ ፅላታት ኮይኖም ብዙሕ ዋጋ የኽፍሉ ነይሮም እዮም ነቶም ንኣብነት ብዛዕባ ኤርትራ ክሪኦ ከለኹ እቲ ናይ ኢትዮጵያ ኣብ በዓል ከረን ኣነ ብሌነ ኮይኑ ክሪኦ ከለኹ ጦር ኢና ንብሎ ብጀካቶም ተጋሩ ትኻሊ ኩሉ ጦር እዩ ዝበሃል ወታሃደር እምበር እንታይ ብሄር ኣሎ ማይ ንፈልጦም ናቶም ኢትዮጵያ ንሕና ኣምሓሩ ጦሬራ ኢኻ ትብሎ ብብሌን ወላ ኢትዮጵያውን ንብል ኢና ወታሃደር ጥራይና ንብሎ ካልእ ሽም የብሉን ትግራዋይ እንተክሪኦ ኮይኑ ግን ስፔሻል ፊሊንግ ኣለካ ትሊስ እሲ ትግርኛ ዝዛረብ ሰብ ስለ ዝኾነ ሰብ እዚ ስለምንታይ ብድለሉ ኤክስትራ ክትሪኦ ትኽእል ኢኻ ነቲ ሰብቲ ማለት እዩ ወይ እውን ዝገብረካ ባህሪ ሓደ ኣምሓርኛ ዝዛረብ ኦሮሞ እንተገይሩልካ ናይ ኣቡን ናይ ኣድዩን ከምኡ ክገብረኒ መፅኡ ኢልካ ኣይትሕዘሉን ኢኻ ሜይቢ ትግርኛ ዝዛረብ ዝነበረ ተበዲልካ ግን ክትቅየም ትኽእል ትኸውን እምበረ ኣነሲ ካብ ከረን ንታሕቲ ዘሎ ኣብ ልዕሊ ኢትዮጵያ ፅቡቕ ስእሊ የብሉ ምክንያቱ ብዙሕ ዋጋ ስለ ዘኽፈልዎ ኣነ ክሳብ ቴሳን ሓደ ናፅነት ኣምሓሩ ዝኸዱ የሸግሩና ነይሮም ቆልኦ ከለና ህይወትናሲ በቃ መራ ከቢድ ነይሩ ምክንያቱ ኣብቲ ኣፍ ደገናዮም ወታደራቶም ዝውዕሉ ሰዓ 6 ኤቭሪ ምንቅስቃስ ናትና ከቢድ ናፅነት ክመፅእ ከሎ ቃል ብቃሊ ናፅነት መፅእ ኣብ ከረን ምክንያቱ ኣይ ሪመምበር ቆልዓየ ነይረ ግን ካላሽኖም ሒዞም ክኸድሩ እዮም ያነ ብረቶም ተሰኪሞም ካብቲ ዓዲ ምስ ወፁ ሰዓ 6 ካብ ገዛና ዘይንወፅእ ዝነበርና ክሳብ ሰዓት 10 ናይ ለይቲ ክንፀንሕ ጀሚርና ማለት እቲ ዓለምና ኣብታ ገዛውትካ ክንዲ እዚኣ ዝነበረቲ ሹቕ ንክትከይድ ቀደም ኣይከኣልኒ ነይሩ ምክንያቱ 30 ኣምሓሩ እዮም ዝረኽቡካ መንጎ ስለዚ ስድራኻ ይሰዱኻን እዮም እሶም ምስ ከዱ ግን እቲ ዓዲ ልክዕ ናፅነት ዝበሃል ቃል ዳስዋይ ድማ ብኤርትራ ብዙሕ ናፅነት ዝብል ሽም ወፅዩ ምክንያቱ እቲ ናፅነት ኣብ ገድሊ ዝነበረ ጥራይ ዘይኮነስ ሂወትና እውን ናፅነት በዚ ሕጂ ዝገለፅካ ኮንሰፕት ህዝቢ ምስ ህዝቢ ፀላእ ክኸውን ኣይክእልን እዚ ጀነራል ኮንሰፕት እዩ እቲ ኤሊት ትሽግር ዝፈጥሮ ኢንፋክት ኣብ ህዝብታቱን ክህሉ ክእል እዮም ቁፅሮም ይብዛሕ ይውሓድ ብዘየገድስ ሕጂ ንሕና ንህዝቢ ከም ፀላእ ጌርና ዲና ክንከይ ዝግባአና ወይስ ኤሊት ብኤሊት ኢና ክንሪኦ ዘለና ማለት እዩ ኣዘ ኤንድ ኦፍ ዘ ዴይ ከዓ እቲ ትግራይ ዘሎ ኩነታት ተሳዒሩ ስለ ዝኾነ ዋላ እቲ ናይ ሰላም ኣንፈት ምሕሳቡ ንባዕሉ ድሕሪ ውድቀት ዝመፀ እዩ ስለዚ እቲ ኣተሓዛና ድሓን እቲ መንግስቲ ናቱ ሲስተም ኣሎ ብናይ መካኒዝም ሕዞ ቀሲልና ንሪኦ ነገር ግን ብሓባር ተዓንተዊ ዘልዓልካ እያ ህዝቢ ከም ህዝቢ ብፍላይ ህዝቢ ትግራይ ፀላእ ህዝቢ ኤርትራ ኣይኮነን ዝብል
ናይ ፖለቲካ ራእያ እዩ ዲሲፕሊን እዩ ማለት ትግዛኣሉ ሕጊ እዩ ኣብ ፖለቲካ ዝዛረብ ከለኻሲ ዋላ ትሪኦም ነገራት ኣለዉ እንዲኦም ዝተተግበሩ ውሽጢ ማለት ኣብ ኣቕሊ ሒዝካ ኣዶግ ሒዝካ ኤርትራ እቲኻ ትዘምት ሰንዓፈ ዶ ገለ ገይሮም እዮም በዓል ባረንቱ ትሰነይ ገለ ግን በቲ ፕሪንስፕል ተኸይድካዮ በቲ ናይ ማሕበረሰብ ኣቃውማ ማለት ከመይ ጌርካ ኢኻ ናብ ሰላም ትመልሶ ገለ ክትሓስብ ከለኻ ከም ፕሪንስፕል ኢኻ ትኽተሎ ህዝብስ ፀላእና ህዝቢ ክኸውን ኣይኽእልን እዩ እዚ ድማ ሚኒማይዝ ንምግባር ይመስለና ህዝብታት ከይጋራጨው ደም ከይፋሰስ ከምዚ ሕጊ ኣልቦነት ከይነግስ ገለ መለ ትጥቀመሉ ናይ ሜካኒዝም ኢለ ይኣምን እዚ እታ ዝሃብካያ ፅብቕቲ እያ ቢንያም ኣብ መስመር እንታይ ክብል ይደላ ባ እዚ ዋላ ምስ ህዝቢ ትግራይ ሰላም ገለ እንተተባህለ እዚ ናቶም ዕብዳን ቅዒ ባሕር ናትና ዶ ኮንፌደሬሽን ዶ ወላ ፌደሬሽን ዶ ዝብልዎ ግን ስ ጀስት ስቱፒድ ራይ ዝብላነ ኣነ ከም ፖይንት ኣይሓስቦን ማለት ከም ቁም ነገር ኣይሓስቦን ኣብ ሕቶውን ኣየምፅኦን እየ ምሽ ሃለውለው እዩ ሕጂ ሓደ ኣብ ዝፅሕፍ ነይሩ ቀይሕ ባሕሪ ዘለና ናህና ዶ እንታይ ዶ ሰኣድሊስ ገለ መለ ማለት ሓደ እምኒ ምስንዳው ዝመሃረካ መምህሪ እምኒ ኢኻ ክትስንዱ ትውዕል ነው ብዛዕባ ቀይሕ ባሕሪ ኤርትራ ትበሃል ሃገር ኣላ ዋና ቀይሕ ባሕሪ ኣብ ብዙሓት ሃገራት ኣለዋ ሉኣላዊት ሃገር እያ ኣነ ዋላቶም ተጋሩ ካብኦም ንላዕሊ ዝቐርብ የለን ናብ ቀይሕ ባሕሪ ብመገድና ማለት ተኣክሰስ ረኺቦም ካብ ባፅዕዲ ካብ ካልእ ክጥቀምሉ ክልሎም ከማዕብሉ ፅባሕ ኣብ ትመፅእ ትግራይ ሰላማዊት ኣብዚኣ ከብስላ ዝያደ ምክንያቱ ኣነ ሓንቲ ነገር ኤርትራውያን ናይ መወዳእታ መተሓሳሰቢት ናተየ ኣነ ኣብ ስዊዘርላንድ እየ ዝነብር ኤርትራ ድማ እንተተኻኢሉ ኣነባብራ ናትና ከም ስዊስ ክንከውን እየ ዝደሊ ስለምንታይ ከምኡ ይብል መሲልካ ኣነ ኣብ ዶብ ናይ ጀርመንን ናይ ፈረንሳይን እየ ዝቕመጥ ኣብዚ ኣነ ዝቕመጠሉ ዘለኹ ዝቕመጥ ዘሎ ጀርመን ዝዛረብ ስዊሳዊ ጀርመናዊ እንትዕሪልካዮ ይሓርቕ እዩ ይቁጣዕ እዩ ሁኣር ጀርመናዊ ኣይትብለኒ ኢሉ ፀርፊ እዩ ኣብዚ ስዊሳዊ ጀርመን ዝዛረብ ቋንቁ ጀርመናዊ እንትዕሪልካዮ ሂ ፊልስ ባድ ጥልያን ዝዛረብ ስዊሳዊ ጥልያናዊ እንትዕሪልካዮ ፀርፊ ኮይኑ ይስማዕ ፈረንሳይ ዝቕመጥ ፍሬንች ቋንቋ ድዩ ዝኾነ ስዊሳዊ ፈረንሳዊ ክትብሎ ይፈቱን እዩ ስዊሳዊ ክኸውን ዝደሊ ኤርትራ ድማ ነዚኣ ክንሰርሓላ ክንክእል ኣለና ኣብ ዶብ ናይ 13 ዘሎ ኤርትራዊ ኣነ ኤርትራዊ ክብል ክኽእል ኣሎ ኣነ ኤርትራዊ ክብል ክኽእል ኣሎ ብባህልን ብብሌንን ብሃይማኖትን ኖ ኤርትራዊ ካስኻ ነዚኣ እንተደይ ሃሪምና ውይብሎ ኩሉ ግዜ ቻለንጅ ክህልወና እዩ ምክንያቱ ዓፋር ኣብታ ጫፍ ዶብ ናይ ኤርትራ ዝቕመጥ ዘሎ ኤርትራዊ እዩ we need to train the kids ኤርትራውያን እዮም ብኒው ኣብ ቃሮራ ዘሎ ኣብታ ዶብ ኤርትራዊ ካስኻ እንታይ ብሄርካ it doesn't matter ኤርትራዊ ኻ ስለዚ ኣብዚኣ ኣመና ስራሕ ከድልየና እዩ ሲምፕል ቢኮዝ ኣጣልና ናጣሎምን ይጋጨዋ ስለዝነበርና ሓደ ሃገር ኢና ዝብል ካበይ ዝመፀ ፅንፅዋ እዩ ምዕቡላት ሃገራት ከማ ተሓሳስባ የብለንን ምክንያቱ ኣየም ቴስቲሞኒ ኣብ ስዊስ ስለዝነብር ብዙሕ ብሄራት ዘለዋ 4 ብሄራት ዘለዋ ሃገር እያ እተን ብሄራት ድማ ኣብ ካልኦት ሃገራት እውን ኣለዉ ንኣብነሲ ስዊስ ንእሽተይ ሃገር ጀርመን ግን ዓብ ሃገር እዩ ኖ ጀርመን ዓብዲ ንእሽተይ ኣይግድሶም ንስዊስ ስዊስ ዝሃብተመት ሃገር እያ ኤርትራ ድማ ከምኡ እያ ክትከውን ካብ ሱዳን ካብ ጀርመን ተዓቢ ስዊዝ ንዕኦም ኤግዛክትሊ ኣብ ሓንጎልና ጀርመናዊ ናባና ተሰዲዱ ዝመፅእ ማይ ፍሬንድ ፈረንሳዊ ኣብዚ ኣብ ጋፍ ደገ ገዛ እዩ ኮለል ዝበል ዝውዕል ስለዚ ስዊሳዊ ማለት ዩኒክ ጀርመናዊ ናይ ስዊስ ንክረክብ ይትፅዕር እምበር ስዊሳዊ ንጀርመን ኢዝሊ ዝረኽቦ ኦልዌይስ ዲ ኦፖዚት ስለዚ ኤርትራ ከምኡ ጌርና ኣብ ርእሲ መንእሰያትና ክንገብራ ኣለና ምስኣ ድማ ኣብዚ ቀረባ ዝመፀትና ሓሳብ እዩ ኣነ ብሌናይ ስለ ዝኾንኩ ዝኾነ ኤርትራዊ 9 ብሄራቱ ትግርኛ ክዛረብ እንተዝኽእል ኣይ ውድ ላቭ ዳት ስለምንታይ ብሌን ካብ ኣዝለ ክሳብ መወዳእታ መሃሮ ቋንቋ ድዩ ፅቡቅ ጌር ክሕዝ ኣሎ ባህሉ ክሕዝ ኣሎ ሳሆ ባህሉ ክሕዝ ኣሎ ኣፋር ባህሉ ክሕዝ ኣሎ ኩናማ ባህሉ ክሕዝ ኣሎ ኤቭሪባዲ ሓደ ቋንቋ ክህልወና ኣሎ it should never be the language ናይ ኣብ በዛ ሓደ ዶብ ዘሎ ናይ ካል ዞብ ኢንተርናሽናል ሓደ ኤርትራዊሲ ብሓደ ቋንቋ ክረዳዳ ተደኪሉ እቲ ሃርመኒ ናይቲ ሃገር ንክህሉ ከቢድ እዩ እቲ ዳይናሚክስ ከቢድ እዩ ስዊስ እዚ ኣይገበርዋን ግን እንታይ ናይ ስዊስ እቲ ዳይናሚክስ 71% ጀርመን እዮም ዝዛረቡ ስለዚ ኦልሬዲ ኣብሶሉት ማጆሪቲ ናይ ጀርመን ስለ ዘሎ ነቶም ማይኖሪቲ ከተኽብሮም ጥራይ ዘለካ ክትቅይሮ ይትኽእልኒ ኢኻ ስለዚ ኣብ ስዊስ ኣብ ቁጠባ ክትሳተፍ ተኮይንካ ጀርመን ክትክእል ኣለካ ንዓኻ ኢሎም ሓድሽ ስራሕ ኣብ ዙሪክ ካፍትልካ ይኮነ ብፍሬንች ኣብ ካምፓኒ ክትኣቱ ተኮይንካ እትዘድሊ ቋንቋ ተመላለካ ስለዚ ሰብ ካብ ቀዳማይ ክፍሊ ኣብ ቃሮራ ካብ ቀዳማይ ክፍሊ ክሳብ 11 ክፍሊ ትግርኛ ከም ሳብጀክት ክመሃሮ ኣለዎ ትምህርቲ ብቋንቋ ድዩ ክትምህሮ ትኽእል ኢኻ
ትግርኛ እንግሊሽ ካብ ካልኣይ ክፍሊ ጀሚርና ክሳብ 11 ንመሃር ኣለና ትግርኛ ድማ ካብ ቀዳማይ ክፍሊ ክሳብ 11 ክፍሊ ትምህሮ ተደልዩ ኣብ ዩኒቨርሲቲ እውን ኢሌክቲቭ ኮይኑ ክኣቱ ክኽእል ኣሎ እንታይ ማለት እዩ እዚ ቋንቋ ክትሕዝ እቶም ትግርኛ እውን ካልእ ኢሌክቲቭ ክመርፁ ይኽእሉ ሜይቢ ለሰይ ትግረ ክመሃሩ ይኽእሉ ትፈጥረሎም ኣትሊስት ኣብ ከበሳኒ ዘሎ እታ ካልአይቲ ቋንቋና ትግረ ድማ ከም ዝመሃሩ ትገብሮም እንታይ ማለት እዩ እዚ እቲ ፕሮግራሚንግ ናትና ኢቭን ኣብ ትምህርቲ ክጅምር ክኽእል ኣለዎም እንድሕሪ እቲ ቋንቋ ብሓደ ክትረዳዳእ ክኢልካ ኣነ ጫፍ ናይ ዓፋር ከይደ ምስ ሓደ ወዲ ሃገረይ ክረዳዳእ ተዘይክኢለ it's not a good feeling ተርጓሚ ክደሊ እንድሕሪ ኮይና ውሽጢ ሃገረይ ፅቡቅ ክኸውን ኣይክእልኒ ስለዚ ምስቲ ዘለና ፀጋታት ንኩሉ ሰብ ትግርኛ ከም ሳብጀክት እንድሕሪ ምሂርካዮ ቋንቋ ሃብቲ እዩ ቋንቋ ጥራይ ኣጥፋእ ይትበሎ እምበር ቋንቋ ሒዙ ካልእ ቋንቋ እንተምሂርካዮ ኣነ ፀጋ እያ ከም ብለና ኣነ I would really support this kind of policy እንተሎ ኮይኑ ድማ ፅቡቅ